كبرات تعذبتي كما يوعلكم كما يمسيكم كما يحديركم أنا سي عبد جراي حدا نجار زعزونا زراين نجار كم زلوا تنقركم أنا كم تاني زردن زلنا كم تاني سمعنا زلوا سبت جراي يسمع عليه خون زبل نجار بتعمي زتحساس بالنجار الله جيتاچ وردا ناوشمت كمصتلو ጠቅላይ ሚኒስተር ማን ፕሬዝዳንት ናይ ትግራይም ኮይኑ ምስተሾመ አታሽሞቱ ምስሓዘ አነሲ ዛሽመት ዚ አይታኽልንንሞ ናይ አቦምበር ሕዋሓቱን ክኸውነለን ኢሉ ክርክር ርዒል ነይሩ ድሓር አኼባ አትዮም ራሕቲ ካቢነታቱና ናይ ሕዋሓትን ማእከላይ ኮሚቴን አትዮም ክልተ ወርሕን ገለን ዝኣክል በቃ አብዛ አዳራሽ ተሓጽዮም ሓመድ ናተገበሩ ቀንያ ክልተ ወርሕ ሙሉእ ወዲዮም እንታዮም ጽዮም ምፍታሕነ አምጽዮም ደይኾን ኢልና ተስፋ ጌርና ተተጸበና ምንም ዓይነት በቃ ፍታሕ ዘይብላ ንስልጣኖም ይጓዩ ከም ዝነበሩ ተዓዚብና ድሓር እንታይ ዓይነት መራሕትዮም ዞም መራሕቲ እዚኦም እንዳበልና ብጣዕሚ ህዝቢ ትግራይ ተኸኺሉስ ሕጂ ከዓ ብግልባጡ ካብ ገይታቸው ዝባእሰ ማእሲ ዕትሮ ደኽብሎስ ወይስ ማእሲ አይርደንን ገይታቸው ረዳስ ብጣዕሚ እኳ ተዛሪቡስ ዋላ ሓሲስ ከእምነካ እኳ ይምኩር ታደሰ ወረደ እኮ ኣይኮነን ዶ ሓሲ ከእምነናስ ሓቂ ተዛሪቡን ኮይ ከእምን ዘይኽእል አፍታ እናተዛረበ ቃለ መሕተት ገለ ኣብ ዝኾነ ቃለ መሕተት እኳ መዓዝ ገይሩ ይፈልጥ ጋዜጠኛታት ብጣዕሚ ዝፈርሕ ኣብ ዝኾነ ዓመት በዓል ናይ ቤተ ክርስቲያን ወይ ምርቃ መጽሓፋት ገለ ክርከብ ተሎ ኣብ አንድርቤን ቃላት ንሰምዑት ሰምዑ ይኹም ከምዚ የቢልና ባ ነብሎ ዝብል ነገር ብጣዕሚ ዝዛረበው ነገራት ኣነስ ታዩ አቢልካ ተብሎ ነገርስ ታዩ ዝብል ነገር ብጣዕሚ ዝግረም ምክንያቱ ናቱ ቃላትስ ንወንጀለ ይጥዕም ንምርመራ ይጥዕም ምስክረ ይጥዕም አፍታ ቁም ነገር ቃላት ክሕልፈላ ይትብላ ነገርስ አቢልካ ተብሎ ብምባል ዝብል ነገር ይኽዛረብ ትሰምዕሞ ሕርድ ይብል በቃ አነ ከኩንዱስ ብጣዕሚ ይሓፍር ስለዚ ኣይካብ ዘረቡ ኣይካብ ብቕዓቱ ኣይካብ ዓቕሙ በቃ ስቂሊ ብጣዕሚ ኣብ ሽግር እቲና ከም ዘሎ በቃ ይርዳየ ሙዚተ ተሓይዝኻ ሕዚ በቃ አኼባ አትዮም ኣለዉ ሽመት ተቐቢሉ ምስ መፀ ካብ ኣብይ ኣሕመድ አኼባ አትዮም ኣለዉ ይበሃል ኣሎ እንዴ ክልተ ወርሒ ሙሉእ ከዓ ክጨቃጨቁ እየ ክልተ ወርሒ ሙሉእ ክጨቃጨቁ ክረምቲ ካትዩ ተማዛበልቲ ዝበሃል ነገር ክርስዑ እዮም ህዝቢ ትግራይ ትበሃል ህዝቦም ኣይኮነን ኣብዛ አኼባ ውዒሎም ገዞም ካኣትው እዮም ኣብ ገዞም መንግስት ዝቀረበሎም ባጀት ኣሎ ናይ ቀለብ ኣሎ ድጎም ኣሎ ናይ ቢሮ ኣሎ ናይ ወንበር ገለመለ ዝበሃል መዓት ኣሻሓት ገንዘብ እዩ ህዝቢ ትግራይ ባጀቶ እዩ ዝውዳእ ዘሎ ንሳቶም ተዘይጠምዮም ንሳቶም ተዘይከፊእዎ ምንም ስለ ዘይኾኑ በቃ ክረምቲ ካትዩ ህዝቢ ትግራይ ብጥሜት ትመውት ኢኻ ማለት ተፈናቀልክ ብሕዝኡ ዓድኻ ከምዘይ ትፍምለስ በቃ ሕርሙ ኢልካ ክትፈልጥ ኣለካ ስለዚ ብጭቅጭቅ ክሕልፍዎ እዮም ለብዘን ዓመት እውን ካብ መስከረም እውን በቃ ለብዘን ዓመት ክረምተይ ተኣትን ክንሕወትወኩም ኢና ክብል እዩ ንወስደኩም ኢና ክብል እዮም እንደገና ክቅፅል እዩ ዓመታት ስለዚ መሬት ህዝቢ ትግራይ መሬት ናይ ትግራይ ከይተመለሰ ክነብር እዩ ማለት እዩ ስለዚ ሞት ናይ ቀራረበለ እዩ ሞት ናይ ቀራረብ ከም ዘሎ ክንፈልጥ ኣለና ያን የለይ